ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ብ31 መጋቢት ካብ ከተማ ኢቶቤሪ ሽወደን ተበጊሱ ሓሙሽተ ከተማታት ጀርመን ቆሪጹ ጄኔቫ ስዊዘርላንድ ዝኣተወን 1700 ኪሎ ሜተር ዝሸፈነን ጉዕዞ ብሽክለታ ንሓቂ፣ ሰላም፣ ፍትሕን ንኤርትራን ሎም 13 ሚያዝያ ኣብታ ከተማ ንዝርከብ ቤት ጽሕፈት ውድብ ሕቡራት ሃገራት መዘክር ኣቕሪቦም። ዕላማ እዚ ጉዕዞ ብቐንዱ ባይቶ ጸጥታ ውድብ ሕቡራት ሃገራት ኣብ ትግባረ ናይቲ ብ13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ሓላፍነቱ ከልዕል፣ ዓማጺ ጎበጣ ልኡላዊ መሬት ኤርትራ ብኢትዮጵያ ከብቅዕ፣ ከምኡውን ኣብ ልዕሊ ኤርትራ ዝተገደደ ዘይሕጋውን ዘይፍትሓውን እገዳታት ክለዓል ምሕጽንታ ንምቕራብ ከም ዝኾነ ይፍለጥ። ተሳተፍቲ ናይቲ ጉዕዞ ዝኾኑ ካብ ዝተፈላለያ ሃገራት ዝመጹ ዜጋታት ኣብ ነፍሲ ወከፍ ዝሓለፍወን ከተማታት ንሓቀኛ ምስሊ ኤርትራ ተሰላስሎ ዘላ መስርሕ ህንጸት ሃገርን ገስጋሱን ከምኡውን ዘጋጥማ ዘሎ ተጻብኦታትን መኸተ ህዝባን ዘረድእ ጽሑፋት እናዘርግሑ ነቲ ኣብ ልዕሊ ኤርትራ ዝፍጸም ዘሎ ዓመጽን ግህሰት ግዝኣተ ሕግን ዘረድእ መዘክራት ንሰበ ስልጣንትን ከተማታት ከቕርቡ ቀንዮም። እቶም ዜጋታት ኣብ ጉዕዞኦም ብኣባላት ማሕበረ ኮማት ኤርትራ፣ ሃገራውያን ውዳቤታት ከምኡውን ንፍትሕን ሓቅን ዝድግፉ መሓዙት ኤርትራ ወጻእተኛታት ድሙቕ ኣቀባብላን ደገፍን ከም ዝተገብረሎም እቲ ዝበጽሓና ሓበሬታ ገሊጹ። ጉዕዞ ብሽክለታ ንሓቂ፣ ሰላም፣ ፍትሕን ኤርትራን ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣብ ወጻኢ ብዝነብሩ ግዱሳት ሃገራውያን ዝተወደበ መደብ እዩ። ዝኸበርኩም ተኸታተልትና፣ ብዛዕባ እዚ ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ካብ 31 መጋቢት ክሳብ 13 ሚያዝያ ክካየድ ዝቐነየ ጉዕዞ ብሽክለታ ንሓቂ፣ ሰላምን ፍትሕን ኤርትራን ተወሳኺ መብርሂ ንክትህበና ካብ ወደብቱን ተሳተፍቱን ንዶክተር ኤደን ታረቀ ብቴሌፎን ክንረኽባ ኢና። ሄሎ ዶክተር ኤደን፣ ከመይ ኣምሲኺ? ሰላም፣ ከመይ ኣምሲኹም? ጽቡቕ። ከም መእተዊ ክኾነና ሓፈሻዊ መብርሂ ብዛዕባ ኣበጋግሳ ሓሳባት ናይቲ ንፍትሒ ዝጽውዕ ጉዕዞ ብሽክለታ ዕላምኡ ንሃብና። ኣነ ኣይትሓዝለይ። ሶሪ። ኣለኹ። ሄሎ። ሄሎ ዶክተር ኤደን። ሄሎ፣ ኣለኹ። ትሰምዕኒ ኣለኺ? ሶሪ፣ ሶሪ፣ ኣይትሓዝለይ። ሄሎ። ሄሎ ዶክተር ኤደን። ሄሎ። ሰላም። ሄሎ። ሓንሳብ ቁሩብ ኣብ ጎረራ ማይ ስጋ ጌርዋኒ። ሕራይ፣ ጸኒሕና ክንምለሳ ክንፍትን ኢና። ኣብ ዞባ ጋሽ ባርካ ዘሎ ተሳታፍነት ተምሃሮ ኣብ መኣዲ ትምህርቲ ንምምሕያሽን ኣብ መስርሕ ምምሃርን ምስትምሃርን ጸገማት ዘለወን ኣብያተ ትምህርቲ ኣለሊኻ ጸገማተን ንምፍዋስን ብዕቱብ ክስርሓሉ ከም ዝግባእ ኣብ ምምሕዳር ዞባ ጋሽ ባርካ ሓላፊ ክፍሊ ማሕበራዊ ኣገልግሎት ኣቶ ገብረስላሴ ነጋሽ ኣዘኻኺሮም። ኣቶ ገብረስላሴ ነዚ መዘኻኸሪ ዘቕረበ ኩነታት ትምህርቲ ኣብቲ ዞባ ንምግምጋም ኣብ ከተማ ባረንቱ ኣብ ዝተቓንዐ ኣኼባ እዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ኣብ ዘቕረቦ ጸብጻብ፣ ምስ ብዝሒ ህዝብን ዝርግሐ ትካላት ትምህርትን ንዘይዳረግ ተሳታፍነት ንምምሕያሽ፣ ምስ ኣመሓደርቲ፣ ኣነባበርቲ ዓድን ወለድን ርክባት ክካየድ ምጽንሑ ብምጥቃስ፣ ሓፈሻዊ ብቕዓት ትምህርቲ ንምርግጋጽ ድማ ንመምህራን ኣብ ስርዓተ ምዘና፣ ምልላይ መጻሕፍቲ፣ ስርዓተ ሓበሬታ፣ ኣመሃህራ ብቋንቋ ኣደ፣ ምድላው ውጥንን ካልእን ዘጠቓለለ ስልጠና ከም ዝተዋህበ ኣብሪሁ። ብዘይካ እዘን 15 ኣብያተ ትምህርቲ ናይ ህንጻ መሳርሒታት ከም ዝተዘርግሐን 700 ሰደቓታት ብ1.2 ሚልዮን ናቕፋ ከም ዝተጸገነን ዝሓበረ ኣቶ መሓመድ ዓሊ፣ ስፖርታዊ ውድድራት ኣብ ውሽጢ ኣብያተ ትምህርትን ንሓድሕደንን ከም ዝካየድን ፕሮጀክት ስልጠና ኩዕሶ መርበብ ን48 ህጻናት ይወሃብ ከም ዘሎን ብምግላጽ፣ ውድድራት ስፖርት፣ ባህሊ፣ ምህዞን ሰንዓን ከምኡውን ስነ ምምህርናን ካልእ ዘጣመረ ቅነ ተማሃሮ ብኣድማዕነት ከም ዝካየድ ንምግባሩ መደብ ወጺኡ ከም ዘሎ ኣነጺሩ። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዘስምዖ መዕጸዊ ቃል፣ ኣብቲ ዞባ ዝሰላሰል ዘሎ ትምህርታዊ ንጥፈታት ብዝሓየለ መልክዑ ንኽግስግስ፣ ምምሕዳራትን ህዝብን ምስ ኣካላት ሚኒስትሪ ትምህርቲ ከካይድዎ ዝጸንሑ ምውህሃድ ብዝለዓለ መልክዑ ክቕጽልዎ ተላብዩ። ህዝቢ ብልዑል ወጻኢታት ኣብ ከባቢኡ ዝተዋደደ ፕሮጀክትታት ኣብ ማሕበራዊ ህይወቱ ዘምጽኦ ዕቤትን ምዕባለን ቀሊል ስለ ዘይኮነ፣ ብግቡእ ክጥቀመሉን ክዕቅቦን ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ኣዘኻኺሮም። ኣቶ ህዝቅያስ፣ ማሕበራዊ ፍትሒ ንምንጋስ ብቐንዱ ንርሑቕ ገጠራት ቀዳምነት ዝህቡ መሰረታውያን ትካላት ማሕበራዊ ኣገልግሎት ንምውዳድ ክካየድ ብዝጸንሐ ጻዕሪ፣ ኣብ ንኡስ ዞባ ሰንዓፈ ብምትሕብባር መንግስትን መሻርኽትን ክሰላሰሉ ዝጸንሑ ፕሮጀክትታት ትምህርቲ፣ ጥዕናን ዝስተ ጽሩይ ማይን ተዛዚሞም ንኣገልግሎት ድሉዋት ከም ዘለዉ ሓቢሮም። ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይ ኣብ ምምሕዳር ከባቢ መዝባ ክትህነጽ ዝጸንሐት ናይ ካልኣይ ደረጃ ኣብያተ ትምህርቲ ህንጻዊ ስራሓታ ተዛዚሙ ኣብ ዝቕጽል ዓመተ ትምህርቲ ኣገልግሎት ክትጅምር ምዃና ዘመልከተ ኣቶ ህዝቅያስ፣ መባእታ ኣብያተ ትምህርቲ ኣዝሕን ኣንበሰተ ገለባን ህንጻታተን ተወዲኡ ድሮ ኣገልግሎት ይህባ ብምህላወን፣ መባእታን ማእከላይን ደረጃ ቤት ትምህርቲ ማይተራ ዝነበራ ሕጽረታት ክፍልታት ንምፍታሕ ተወሳኺ መምሃሪ ክፍልታትን መንበሪ መምሃራንን ከም ዝተሰርሑ፣ ኣብ ዝግፈትን ነድወን ድማ ተበግሶ ህዝቢ ቀጽሪ ኣብያተ ትምህርቲ ከም ዝተሃንጸ ኣብሪሆም። ብኣስታት 64 ሚልዮን ናቕፋ ክህነጽ ዝጸንሐ ዘመናዊ ሆስፒታል ሰንዓፈ፣ ምሉእ ህንጻዊ ስርሓቱ ተዛዚሙ፣ ጥዕናዊ ኣገልግሎት ንምሃብ ድሉው ኮይኑ ከም ዘሎ ብምሕባር ድማ፣ እታ ሆስፒታል ኣገልግሎት ምስ ጀመረት፣ ኣብ መዳይ ጥዕና ዝጸንሐ ሽግራት ክፍታሕ ምዃኑ ኣረዲኦም። ንቐረብ ጽሩይ ዝስተ ማይ ብዝምልከት ድማ ኣቶ ህዝቅያስ፣ ካብቶም ቀዳምነት ዝተዋህቦም ምዃኑ ብምምልካት፣ ኣብዚ ዓመት እዚ ብምትሕብባር ህዝብን መንግስትን ኣብ ምምሕዳራት ከባቢ ጨጓሮ፣ ማይ ጉዱፍን ክሳድ እምባን ኣርባዕተ ዒላታት ተዃዒተን ብምህዳመን፣ ህዝቢ ጽሬቱ ዝተሓለወ ማይ ክሰቲ ከም ዝበቕዐ፣ ኣብ ዓድታት ሓመስ፣ ዓዲ ሓዞን ሳሮዳን ድማ ብተመሳሳሊ ኣርባዕተ ዒላታት ከም ዝተዃዕታ ኣነጺሮም። ብምትሕብባር ንኡስ ዞባ ኣፍዓበትን ሃማደአ ዞባ ሰሜናዊ ቀይሕ ባሕርን ኣብ ቃምጨዋ ኣብ 3 ሄክታር ንጥፈታት ጀራዲን ዘካይዳ ዘለዋ ደቂ ኣንስትዮ ንዝበለጸ ውጽኢት ብውህደት ይሰርሓ ከም ዘለዋ እየን ገሊጸን። ምልማዕ ጀራዲን ንደቂ ተባዕትዮ ጥራይ ዝተደረተ ከም ዘይኮነ ነቲ ስራሕ ምስ ጀመራ ከም እተገንዘባ ዝሓበራ እተን ደቂ ኣንስትዮ፣ እቲ ስራሕ ልዑል ትዕግስትን ጻዕርን ዝሓትት እኳ እንተኾነ፣ ድሌትን ተበግሶን ስለ ዘለወን ከም ዝዕወታሉ ሰብ ምሉእ ተስፋ ምዃነን ኣብሪሀን። ብዘካይድኦ ዘለዋ ሓያል ጻዕርን ዝረኽብኦ ዘለዋ ምኽሪ ክኢላታት ሕርሻን ንነፍሰን ኮይነን ፍርያተን ክሸጣ ብምጅማረን መነባብሮአን እናተመሓየሸ ይመጽእ ከም ዘሎ ዝሓበራ እተን ደቂ ኣንስትዮ፣ ዋሕዲ ናውቲ ሕርሻ፣ መድሃኒትን ድኹዕን ንእቶታውነተን ብኣሉታ ይጸልዎ ስለ ዘሎ፣ ምድግጋፍ ኩሎም ኣካላት ከይፍለየን ተላብየን። ብዘይካዚ ንልዕሊ 100 ደቂ ኣንስትዮ ኣብ ዝተዓደለ ኣስታት 4 ሄክታር ናይ ሕርሻ መሬት ዝነጥፋ ብወገነን፣ ነቲ መሬት ብግቡእ ንኸልምዕኦ ዓቕሚ ከም ዝሰኣና ብምብራህ፣ ዝተዓደለ መሬት ብጥርኑፍ ዝለምዓሉ ባይታ ክፍጠር ኣዘኻኺረን። መስርሕ ምዕዳል ናይ ጀርዲን መሬት ኣቐዲሙ ምእኩል ብዘይምንባሩ፣ እቲ ጸገም ክፍጠር ከም ዝኸኣለ ዘመልከተ ኣመሓዳሪ ምምሕዳር ከባቢ ቃምጨዋ ኣቶ ዑመር ሳልሕ፣ እተን ደቂ ኣንስትዮ ኩነታት መነባብሮን ኣብ ግምት ብምእታው፣ ከከም ቀዳምነታቱ ኣብ ንኣሽቱ ጉጅለታት ተመቓቒለን ተወሳኺ ክዕደላ ጽጹይ መጽናዕቲ ክካየድ መደብ ተታሒዙ ይስርሓሉ ከም ዘሎ ኣነጺሩ። ኣዶ ወንበር ሃማደአ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ኣብ ዝሃበቶ ሓበሬታ፣ መነባብሮ ደቂ ኣንስትዮን ተሳታፍነተን ኣብ ኩሉ መዳያትን ንምምሕያሽ ንዝካየድ ዘሎ ጻዕርታት ብምጥቃስ፣ እተን ኣብ ምልማዕ ጀራዲን ዝነጥፋ ዘለዋ ደቂ ኣንስትዮ ዘለወን ሕጽረታትን ብድሆታትን ንምፍዋስ ማሕበር ዝከኣሎ ክገብር ምዃኑ ኣረጋጊጻ። ተምሃሮ ብህዝብን መንግስትን ብዝግበረሎም ሓገዛት ተተባቢዖም ረኺቦምዎ ንዘለዉ ኣገልግሎት ትምህርቲ ብግቡእ ተጠቒሞም ተወዳደርቲ ክኾኑን ኣብ ዝካየድ ልምዓታዊ መደባት ዕዙዝ ተራ ክጻወቱን መራሕቲ ሃይማኖትን ኣባላት ሽማግለ ዕሩኽ መንእሰያትን ኣዘኻኺሮም። ንኩነታት ትምህርትን ተምሃሮን ኣብቲ ንኡስ ዞባ ብዝምልከት ኣብ ዝተኻየደ ኣኼባ፣ ቆሙስ ከተማ ሓጋዝ ኣባ ገብርኤል ዕቑቡ ኣብ ዝሃብዎ ሓበሬታ፣ ተምሃራይ ካብ መጀመርትኡ ግቡእ ምክንኻን ክረክብ ከም ዝግባእ ብምጥቃስ፣ ኣብ ምኹስኳስ ተምሃሮ ብሓፈሻ፣ ባህሊ ንባብ ድማ ብፍላይ ኣበርክቶ ዝህልዋ ቤት ንባብ ኪዳነ ምህረት ሓጋዝ ክትክፈት ዝወጸ መደብ ኣብ ዝሓጸረ እዋን ክትግበር ምዃኑ ገሊጾም። ሓላፊ ኣውቃፍ ንኡስ ዞባ ሓጋዝ ሼኽ መሓመድ ኣሕመድ ማንታይ ድማ፣ መንግስቲ ጠለባት ህዝብን ተምሃሮን ንምምላእ ኣብ ርሑቕ ገጠራት ከይተረፈ ንዘካይዶ ዘሎ ገዚፍ ወፍሪ ብምግንዛብ፣ ተምሃሮን መንእሰያትን ብትምህርቲ በሲሎም ህይወቶምን ከባቢኦምን ክልውጡ ክጽዕሩ ኣተሓሳሲቦም። ኣባል ባይቶ ዞባ ዓንሰባ መሓመድ ዓሊ ብድሆ ብወገኑ፣ ተሳትፎን ተገዳስነትን ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ኣብ ትምህርቲ ንኽዓቢ፣ ካብ ዘየድሊ ተግባራትን ወልፍታትን ተቖጢቦም፣ ንምዕባሊኦምን መጻኢኦምን ሓሲቦም ክሰርሑን ተላብዩ። ኣባል ሽማግለ ዕሩኽ መንእሰያት ካፕቴን ዮሃንስ ተኽለ ብወገኑ፣ ተምሃሮ ብግብርን ክልሰ ሓሳብን እናተምሃሩ ንሓዋሩ ዝኾኖም ሞያን ፍልጠትን ዓጢቖም ታሪኽ ህዝቦምን ሃገሮምን ክኹልዑን ናብ ወለዶታት ንምስግጋር ጻዕርታቶም ክሕይሉን ኣዘኻኺሩ። ተምሃሮ ብወገኖም ረኺቦሞ ዘለዉ ዕድላትን ጸጋታትን ብግቡእ ክጥቀሙሉን ረብሓታት ትምህርቲ ተረዲኦም ኣብነታውያን ንምዃን ክጽዕሩን ምዃኖም ኣረጋጊጾም። ድሕሪ እዛ ሓጻር መሰጋገሪ ዜና ወጻኢ ሒዝና ክምለሰኩም ኢና።